ክቡራትን ቤተሰብ ፍሬ ፕሮዳክሽንስ፣ ሰላም ኣምላኽ ንዓኹምን ንቤትኩምን ይምላእ ኢለ ነዛ መደብ እዚኣ ክጅምራ እየ። ብኸመይ ኩነታት ትሓልፉ ከም ዘለኹም ሕጂ ኣይፈልጥን፣ ግን ኩላትና ሎሚ ንሕጎስ ጽባሕ ንሓዝነሉ ነገር ክህሉ ምዃኑ ምንም ዘይከሓድ ነገር እዩ። ምኽንያቱ ኣብ ዓለም ክንነብር ከለና ኩሉ ኣለዎ። ነዚ ኩሉ ግዜ ግን መምርሒ ክኾነና ዝኽእል ኢለ ዝሓስቦ ትምህርቲ እየ ሎሚ ከካፍል መጽየ ዘለኹ። ናብቲ ትምህርቲ ቅድሚ ምኻደይ ናይ ሓቂ እዛ ገይረያ ዘለኹ ጁባ ክሓስብ ከለኹ፣ ብርግጽ ኣነ ኣይረኣኽዎን መን ከም ዝሰርሓ ወይ ኣብ ምንታይ ፋብሪካ ከም ተሰርሐት ኣይፈልጥን። ሓንቲ ነገር ግን ርግጸኛ እየ፣ ገለ ሰብ ወይ ገለ ፋብሪካ ሰሪሕዋ ኣሎ። ተሰሪሓ እያ ኣብ ኢደይ በጺሓ ዘላ። ዝኾነ ነገር ከምኡ እንጥቀመሉ ዘለና ኣብዚ ምድሪ ናይ ሓቂ ሰራሒ ከም ዘለዎ ምንም ሕቶ የብልናን። ብዛዕባ እዚ ንጥቀመሉ ዘለና ኣይኮንኩን ክዛረብ ደልየ። ኣብቲ ናይ ማርክሲስት ሌኒኒስት ፊሎሶፊ ግዜ ጀሚሩ ገለ ሰባት እግዚኣብሔር የለን ክብሉ ጀሚሮም። እቲ ትምህርቲ ከምኡ እናተላብዐ ኸይዱ፣ ኣነ እውን እግዚኣብሔር ዘሎ ዘይመሰለኒ ግዜ ነይሩ። እግዚኣብሔር ዝበሃል የለን ናብ ምባል ከይደ ነይረ። እምበር ዶ ሓስብ ነይረ እየ ክሳዕ ዝብል ይገብረኒ። ናይ ባዮሎጂ ተመራመርቲ ኩሉ ሰብ ዳርጋ 37 ትሪልዮን ሴልስ ኣለዎ ይብሉ። ትሪልዮን 12 ባዶ ኣለዎ። ስለዚ 37 ድሕሪኡ 12 ባዶ ዘለዎ ሴልስ ኣለውኒ። ገሊኦም ይሞቱ፣ ገሊኦም ይትክኡ። ከምኡ እናበልና ድማ ንነብር። ኣይገርምን እቲ ኣፈጣጥራ እግዚኣብሔር? ክንድዚ ዝኣክል ወሃዮታት ክህልውኒ ናይ ሓቂ ነዚ ወሃዮታት ዝደኮነ ኣሎ። ሕጂ ንስኻትኩም ንዓይ ክትርእዩኒ እቲ ናተይ ስእሊ ኣብ ዓይንትኹም ኣብዚ ውሽጢ በቲ ሌንስ ሓሊፉ ይግልበጥ። ድሕሪኡ እቶም ነርቭ ሒዞሞ ናብ ኣእምሮ ይኸዱ። ኣእምሮ ሽዑ እዚ ኢኻ ትርኢ ዘለኻ ይብሎ። ከመይ ዓይነት ኣሰራርሓ እዩ እዚ? እዚ ሲ ኣይደንቕን ዶ? ኣሕዋተይ፣ ከመይ ኢሉ ዓይነይ ከም ዝርኢ ኣነ በቲ ዝብሉን እምበር ኣይተረዳእንን፣ ግን እርኢ ኣለኹ። ከመይ ኢሉ እዝነይ ከም ዝሰምዕ ኩሉ ኣይርዳእንን፣ ግን እሰምዕ ኣለኹ። ከመይ ኢሉ ኣፈይ ከም ዝዛረብ ወይ ድማ ከም ዝጥዕም ኣይርዳእንን፣ ክበጽሖ ኣይክእልን። ወላ እቶም ንሳይንስ ዝመራመሩ ዘለዉ ሳይንቲስት ብዛዕባ ኣእምሮ ሰብ ክበጽሕዎ ከም ዘይከኣሉ ናይ ሓቂ እዮም ዝምስክሩ። እሞ እዝስ ከመይ ኢለ እየ ብባዕሉ መጺኡ ክብል? ከመይ ኢለ? ንመስሓቅ ኮነና ሓደ ግዜ ኣብ ቀበሌ እቲ ካድረ ይምህር ነይሩ ኢሎሞ፣ እግዚኣብሔር የለን፣ ሰብ ካብ ህበይ መጺኡ ኢሉ ክዛረብ ከሎ፣ ሓንቲ ዓባይ ሰበይቲ ድፍር ኢለን ኢደን ኣልዒለን ይበሃል። ድሓር እንታይ እዩ ኣደ ኢልወን። ኣንታ ወደይ፣ ወላ ካብ ህበይ እንተመጺናስ ኣይዝረብን እኮ እዩ። እዝስ ኣይንገርን እዩ፣ ስቕ እዩ ዝበሃል ኢለንኦ ይበሃል። ሰብ ካብ ህበይ ኣይመጸን፣ ህበይ ህበይ እያ ትወልድ። ሰብ ከኣ ሰብ እዩ ዝወልድ። ህበይ ሰብ ክኾን ኣይረኣናን። ገለ ሰባት ሕጂ እውን ኣምላኽ የልቦን ክብል ክሰምዖ ከለኹ፣ እሞ ደኣ ከመይ እዚ ኩሉ ኮይኑ? ካበይ መጺኡ? ካብ ርእስና ድማ ሓንሳብ ሕልፍ ንበል። ዓለምና ኣላ፣ ከምኡ ትሽዓተ ዝኾና ፕላኔትስ ኣለዋ። ጸሓይ ኣላ። እዚ ርሕቀት ካብ ዓለም ዘሎ ናብአን ምናልባት ብማይል ወይ ድማ ብኪሎ ሜትር ይዕቀን እዩ። ካብኡ ዝሓልፍ ግን ላይት ይር ዝበሃል ነገር እዮም መዕቀን ዝገብርሉ። ሓደ ብርሃን ካብዚ ናብቲ ሓንቲ ክበጽሕ ሓደ ዓመት ዝኸዶ ርሕቀት እዩ ሓደ ላይት ይር። መብዛሕትኹም ነዚ ከም ትፈልጥዎ ርድኣኒ፣ ግን መእተዊ ኮነና ጥራይ እየ ዝዛረብ ዘለኹ። ስለዚ ሓደ ላይት ይር 5.8 ትሪልየን ማይልስ ወይ 9.4 ትሪልየን ኪሎ ሜተር እዩ። ስለዚ 9.4 ጌርካ ወይ ትሽዓተ ኣርባዕተ ጌርካስ 11 ባዶ ጌርካ ክንድዚ ኪሎ ሜተር እዩ ሓደ ላይት ይር። እቲ ንሕና ዘለናዮ ጋላክሲ፣ ሚልኪ ዌይ ጋላክሲ ዝበሃል 100,000 ላይት ይር እዩ። 100,000 እቲ 9.4 ትሪልየን ኪሎ ሜተርስ ዝበልናዮ ሲ ንዕኡ ብ100,000 ከነራብሑ ኣለና። እታ ናትና ጋላክሲ፣ እተን ናትና ጋላክሲ ዝበሃላ ክንደይ ከዋኽብቲ ኣለዎ? ክንደይ ርሕቀት ኣለዎ ክንግምት ንኽእል። ስለዚ ካብ ሓንቲ ኮኸብ ኣብቲ ጫፍ ዘላ ናብቲ ሓንቲ ኣብቲ ጫፍ ዘላ ኮኸብ ክበጽሕሲ 100,000 ዓመታት ብርሃን ምጉዓዝ የድልዮ፣ እቲ ብርሃንን ናብቲ ሓንቲ ክበጽሕ። እዚ እቲ ናትና ሚልኪ ወይ ጥራይ እዩ፣ እቲ ናትና ጋላክሲ ጥራይ እዩ። ካብዚ ዝሓለፈ ብዙሕ ጋላክሲታት ኣሎ። ካብዚ ሓሊፉ፣ ካብቲ ናትና ሚልኪ ወይ ሓሊፍና እንተ ደኣ ክንዘራረብ ኮይና፣ እቲ ኦብዘርቫብል ጋላክሲ ዝበሃል ኢና ክንሪኦ። ብሓድሽ በቲ ብርቱዕ መሳርያ ገይሮም ክርእይዎ ዝኽእሉ፣ ዓይንቲ ክበጽሖ ዝኽእላ፣ ክረኣይ ዘይክእል መሊኡ ኣሎ፣ ማንም ኣይፈልጦን እዩ። እቲ ክረአ ዝኽእል ኦብዘርቫብል ጋላክሲ ክንሪኦ ከለና፣ ካብ ሓንቲ ኮኸብ ናብታ ሓንቲ ኮኸብ ዘሎ ርሕቀት 93 ቢልዮን ላይት ይር፣ 93 ቢልዮን ዓመታት ይወስደላ እቲ ሓንቲ ብርሃን ካብቲ ናብቲ ክትበጽሕ። እዚ ሲ ርግጽ ዶ ኣይኮነን እግዚኣብሔር ዝበሃል ከም ዘሎ፣ ነዚ ዝፈጠረ ኣምላኽ ከም ዘሎ? እንታይ እሞ ብኸመይ ገይረ ክገልጾ? ምንም ጥርጥር ዘይብሉ ርግጸኛ እዩ እንተ ደኣ ሓደ ሰብ ክሓስብ ጀሚሩ። እሞ እዚ ደኣ ብሃውሪ ስቕ ኢሉ ዶ ይመጽእ? ኣይመጽእን እዩ፣ ኣይመጽእን እዩ፣ ኣይመጽእን እዩ። እግዚኣብሔር ዝበሃል ፈጣሪ ኣሎ። ገሊኦም ሽዑ ሕቶ ሓቱ፣ እሞ እግዚኣብሔር ደኣ መን ፈጢርዎ? እቲ ከምዚ ዓብዪ ዝኾነ ኣምላኽ ዝፍጠር እንተ ደኣ ኮይኑ፣ ናይ ሓቂ ፈጣሪ ኣይኮነን። ስለዚ ድማ እዩ ኣብ ትንቢት ኢሳያስ ምዕራፍ 40፣ "ክመዓራረዮስ ምስ መን ከተመሳስሉኒ ኢኹም?" ይብል እቲ ቅዱስ። ኣዒንትኹም ናብ ላዕሊ ቋሕ ኣቢልኩም ረኣዩ። ነዚ ዝፈጠሮ መን እዩ? እቲ ንሰራዊቶም ብፍቕዲ ዘውጽኦ፣ በብስሞም ዝጽውዖም እዩ። እተን ክልተ ተረዲኤናን ዘለዋ ክጋገየን ዘይክእል፣ ክልውጠን ዘይክእል ሓቂ፣ ሓደ እግዚኣብሔር ፈጣሪ ኣሎ። እግዚኣብሔር ዓቢ ኣምላኽ ኣሎ። ካልኣይቲ፣ እግዚኣብሔር ኣምላኽ ድማ ኣይጋገን እዩ። እቲ ከምዚ ዝፈጥር እግዚኣብሔር ከመይ እዩ እሞ ክጋገ? ምክንያቱ ንሱ ዓቢ ኣምላኽ እዩ። ስሙ ንዘለኣለም ብሩኽ ይኹን። ካብ መጽሓፍ ቅዱስ እታ ካልኣይቲ ከንብባ ዝደልያ ጥቕሲ ኣብ ቀዳማይ ተሰሎንቄ ምዕራፍ 5 ትርከብ። "ኩሉ ሳዕ ተሓጎሱ፣ ከየባተኽኩም ጸልዩ። እዚ ምእንታኹም ብክርስቶስ የሱስ ፍቓድ ኣምላኽ እዩ እሞ ብኹሉ ኣመስግኑ።" ኩሉ ሳዕ ተሓጎሱ ኢሉ ኣሎ። ከየባተኽኩም ጸልዩ ኢሉ ኣሎ። ብኹሉ ኣመስግኑ። ዘይተመርዓወ፣ ምስ ተመርዓኹ ከመስግን እየ፣ ሓዳር ምስ ሓዝኩ ይብል። እቲ ቆልዓ ዝምነ፣ ቆልዓ ምስ ወለድኩ ከመስግን እየ ይብል። ኣብ ከምዚ ዓዲ ምስ በጻሕኩ ከመስግን እየ ይብል። ዝገርም እዩ። ከምኡ ግን ኩሉ ሳዕ ከተመስግን ኣይገብረካን። ኩሉ ሳዕ ክንሕጎስ፣ ብኹሉ ከነመስግን ተጸዊዕና ኣለና። እዚ እንተ ክኢልኩም ኣይኮነን። ኣብቲ ኣዘራርባ እዚ ትእዛዝ ኮይኑ እዩ ተቐሚጡ ዘሎ። እንታይ ዓይነት ኩነታት የጠቓልል ኾን ኩሉ ሳዕ ተሓጎሱ ክብል ከሎ? ስለ ኩሉ ከተመስግን ከ ስለ ኣይናይ ኣይናይ የጠቓልል ይኸውን? ሕቶ የብሉን። ገለገለ ኣብቲ ጸገም ከም ዝበልናዮ ሽግር ክህሉ ከለውን፣ እቲ ከቢድ ሽግር ክህሉ ከለውን ስሊኡ ከነመስግን፣ ከይባተኽና ኸዓ ክንጽሊ፣ ድሓር ስለ ዘጋጥመና ኩሉ ነገር ድማ ንእግዚኣብሔር ኣምላኽ ከነመስግን ክንሕጎስ፣ እዚ ቃል ኣምላኽ እዩ። እዚ ሎሚ ዝዛረቦ ዘለኹ ቀሊል ድዩ? ኣይኮነን። ኣዝዩ ከቢድ ዝበሃል ሽግር፣ ኣዝዩ ከቢድ ዝኾነ ነገር በጺሑኒ ኣሎ። ልዕሊ እቲ ዝበጽሓኒ ዝበጽሓኩም ከማን ትህልዉ ትኾኑ ኢኹም ኣለኹም። ኣብቲ ኩነታት እቲ ኮይንካ ንእግዚኣብሔር ኣምላኽ ምምስጋን፣ ኩሉ ሳዕ ከተመስግን ማለት ኣብኡ ኩነታት እውን። ኣብኡ ኮይንካ ኸዓ ትሕጎስ። እዚ ግን መሰረት ናይ ህይወትና ክኸውን ዘለዎ። ንምንታይ? ሓንቲ ወይ ዝበልክዎን ክልተ ነገራት። ፈጣሪ ኣሎ፣ ንኹሉ ዝቆጻጸር እግዚኣብሔር ኣሎ። እቲ እግዚኣብሔር ድማ ኣይጋገን እዩ። እዚኣ ተረዲኣትኒ ኣላ። ገለ ሽግር ከጋጥመና ከሎ ብዙሓት ሰባት ኣይትሓዙለይ እምበር ንእግዚኣብሔር ኢና ንኸሶ። ንምንታይ ከምዚ የብጽሓኒ ኣንታ ኣምላኽ ኢልና ኢና ንኸሶ። ከምዚ እግዚኣብሔር ከም ዝጋገ። ሕጂ እውን ብገለ ነገር ሓሊፍካ ወይ ሓሊፍኪ፣ ንምንታይ በዚ ሓሊፈ ኣነ ኢልካ ምስ እግዚኣብሔር ተጉረምርም ሰብ ትህሉ ትኸውን፣ ትህልዊ ትኾኒ። ተረዲኣትን ዘላ እየ ዘካፍል ዘለኹ። ኣነ ተረዲኡን ዘሎ ሓደ ነገር ኣሎ። እግዚኣብሔር ኣይጋገን እዩ። እግዚኣብሔር ኣይጋገን እዩ። ኣብኡ ጌጋ ዝበሃል የልቦን። በቲ ዘጋጥመኒ ኩሉ ንእግዚኣብሔር ኣምላኽ ከመስግኖ፣ ብኹሉ ድማ ክሕጎስ ቀዳማይ ተሰሎንቄ ምዕራፍ 5 ጻሒፉለይ። እቲ ዝሓልፎ ዘለኹ ትርጉሙ ክርድኣን ድዩ፣ ምኽንያቱ ክርድኣን ድዩ ኣይክርድኣንን እዩ። ንሱ ግን ይፈልጥ እዩ። እቲ ዝፈልጥ ስለ ዝፈልጥ፣ እቲ ዘይጋገ ኣብ ህይወተይ ዓላማ ስለ ዘለዎ፣ ካብ ጨጉረይ ሓንቲ ከማን ከም ዘይትረግፍ፣ ከም ዘይትወድቕ ብዘይፍቓዱ እንተ ደኣ ኣሚነ፣ ብኹሉ ከመስግኖ፣ ኩሉ ሳዕ ድማ ክሕጎስ። ኣንባቆም ነዚ ስለ ዝተረድአ እዩ ኣብቲ መወዳእታ ምዕራፉ ብዛዕባ እግዚኣብሔር ምስ ተረድኦ እዩ ከምዚ ኢሉ። እዚ ኩልና ንፈልጦ ጥቕሲ እዩ። ኦም በለስ ኣይክትዕንብብን እያ፣ እንተ ዘይዓንበበት ገለ ኣይኮነን። ኦም በለስ ኣይክትዕንብብን እያ፣ ኣብ ኣታኽልቲ ወይኒ ፍረ ኣይክህሉን እዩ። እሺ፣ ፍረ ኣውሊዕ ክጠልም፣ ግርሁ ምግቢ ኣይክህብን እዩ። ኣባጊዕ ካብ ደንበ ክጠፍኣ፣ እንተ ጠፍኣ ገለ ኣይኮነን፣ ክጠፍኣ፣ ኣሓውን ኣብ ደንቤታት ክሰኣና እየን። እዚ ክኸውን እዩ። እንታይ? ኩሉ ሕማቕ ኔጌቲቭ ነገር። በዚ ግዜ እዚ ብዛዕባ ኣሓ ኢኻ ትሓስብ፣ ብዛዕባ ፍረ ኢኻ ትሓስብ። እዚ ነገር ኩሉ ኣይክህሉን እዩ። ኣነ ግና እዚ ኣብቲ ዘይብሉ ግዜ፣ ኣነ ግና ብእግዚኣብሔር ባህ ክብል፣ ብኣምላኽ ምድሓነይ እልል ክብል እየ። እግዚኣብሔር እቲ ጎይታ ሓይለይ እዩ። ንሱ ነእጋረይ ከም ናይ እራብ ይገብረን፣ ኣብቲ በሪኽ ቦታይ እውን ከመላልሰኒ እዩ። ዝገርም ኣባህላ እዩ። ምስ ሃለወ ኣይኮንኩን ኣነ ብእግዚኣብሔር እልል ዝብል፣ ምስ ሃለወ ኣይኮንኩን ኣነ ዘመስግኖ። እዚ ኪዳን ይበሃል። ቃል ኪዳን ክትገብር ከለኻ ደሓር ኣብ ህይወትካ ዘጋጥመካ ነገር ኣይትፈልጦን ኢኻ። ስለዚ ድማ እዩ ኪዳን ዝእቶ። እንተ ደሓር እንተኾነ እንተ ዘይኮነ፣ እንተ ጠዓመ እንተ ሓሰመ፣ እንተ ተረኽበ እንተ ተሳእነ፣ ብህይወት ክሳዕ ዘለኹ ከይተፈለኹ ክነብር ኢለ ኪዳን ኣትየ። ሎም መዓልቲ ኪዳን ክንኣቱ ኢና ክደሊ ዘለኹ። ድሕሪ ሕጂ ዝመጽእ ኩነታትና ኣይንፈልጦን ኢና። ጽባሕ እንታይ ትወልድ ኣይንፈልጣን ኢና። እዚ ሰብኣይ እዚ እምባቆም ከምቲ ኪዳን ዝኣተዎ ግና ከምኡ እቲ ዝበሎ ኣባጊዕ እንተተረኽባ፣ ኢንፋክት ንሱ እንታይ ይብል ዘሎ? ኣይክህልዋን እየን። ወይኒ፣ ተኽሊ ወይኒ ፍረ ኣይክህልዎን እዩ። ኣሓ ክሰኣና እየን፣ እናተሰኣና እውን ግን ኣነ ይብላል። ንሕና ግና ብእግዚኣብሔር ኩሉ ሳዕ ክሕጎስ፣ ከምቲ ፊልጲ ዝበሎ፣ ብጎይታ ተሓጎሱ፣ ደጊመ እብል ኣለኹ ተሓጎሱ። እዚ ንፈልጦ ቃል እዩ። ኣብ ህይወትካ ክትገብሮ ግን ከቢድ እዩ። ብኸቢድ ነገር እኳ ክሓልፍ ከለኹ ብሓቂ ወሲነ ዘለኹ ነገር እየ ዝዛረብ ዘለኹ። እግዚኣብሔር ይርዳእኒ፣ ብጸግኡ እዩ ድማ ከምቲ እምባቆም ዝበሎ ንሱ እዩ ዘመላልሰና። ንሕና ግና ናይ ባዕልና ኪዳን ግን ንኣቱ። እንተኸፍአ እንተጠዓመ ኣነ ምስ ኣምላኸይ በቃ ኣነ ንጎይታ ብኡ ኩሉ ሳዕ ክሕጎስ፣ ስለ ኩሉ ነገር ድማ ከመስግኖ ቃል ኣትየ ኣለኹ። ሓዳርና ኪዳን ከም ዘለዎ ምስ ጎይታ ዘለና ናብራ እውን ናይ ኪዳን ናብራ እዩ ክኸውን ዘለዎ። ብኪዳን ኢና ንነብር ክርስትና። እቲ ንኣምላኽ ዝፈልጦ ሰብ ግን እዚ እዩ ኪዳኑ። እንታይ እዩ? ንሱ ፈጣሪ እዩ። ንሱ ኣይጋገን እዩ። ስለዚ ስለ ዘይጋገ ዝኾነ ነገር እንተመጸ ብኹሉ ነገር በቲ ላዕሊ ታሕቲ እናመስገንኩኻ ክነብር እየ። ነዚ ምስ ተረድኣኒ ዝጸሓፍኳ ሓንቲ መዝሙር ኣላ። ዓላማይ ኢለ ሓሲበ። ሓደ ዓላማይ ክኣልም እንተ ደኣ ኮይኑ ብዙሕ በበይኑ ዓይነት ሕብርታት እዩ ዘሎ። ደሓር ግን በዚ ዝሓልፍ ነገር ግን ጽቡቕ ምዕሩግ ነገር ክወጽእ ትርኢ። ልክዕ ከምኡ እውን ሓንቲ ሰበይቲ መሶብ ክትሰርሕ ርኢኹም ኣለኹም። በቲ ላኻ ገይራ፣ ነቲ ላኻ በቲ ሓደ ክትሕልፎ ከላ፣ መጀመርያ ክትሪኦ ከለኻ ኣብዚ ቅድም፣ እቲ ቀይሕ፣ እቲ ቀጠልያ፣ እቲ ሰማያዊ እንታይ እዩ ትገብሮ ዘላ? ኣብዚ ሕውስውስ ዝበለ እዩ። ተሰሪዑ ክመጽእ ከሎ ግን ክጽቡቕ ዝኾነት፣ ከመይ ዝበለት መሶብ እናወጸት፣ እንዳወጸት፣ እንዳወጸት፣ እንዳወጸት ትኸይድ። ጽቡቕቲ መሶብ ድማ ትሰርሕ። ልክዕ ከምኡ እዩ ህይወትና። እግዚኣብሔር በቲ እንሓልፎ ነገር፣ ገሊኡ ጻዕዳ እዩ፣ ገሊኡ ቀይሕ እዩ፣ ገሊኡ ብጫ እዩ፣ ገሊኡ ሓያል እዩ፣ ገሊኡ ጥዑም እዩ። በቲ ላዕልን ታሕትን ክንሓልፍ ከለና፣ እግዚኣብሔር ግን ከም ሓደ ንወርቂ ዝኹልዕ ይኹልዓና። ሽዑ እዩ እቲ ክቡር ዝኾነ ወርቂ ዝወፅእ። ብሓዊ ምስ ሓለፈ፣ ብገለ ነገር ምስ ሓለፈ። ስለዚ እቲ ንሓልፎ ነገር ሓሊፍና እግዚኣብሔር ይሰርሓና እሞ ንጽብቕ። ነዛ መዝሙር እዚኣ ሽዑ ምስ ጸሓፍኩ፣ በቲ ንሓልፎ ነገር፣ ኣጋጣሚ ዝበሃል ነገር ኣይኮነን ንሓልፎ። እግዚኣብሔር ይመስገን። እቲ ዘይጋገ ኣምላኽ በቲ ዕላምኡ ከም ዘሕልፈኒ ተረዲኡኒ ኣሎ። ከቢድ ዝበሃል ነገር እውን ክመጸኒ እንተ ደኣ ኮይኑ፣ ዝኸበደ እውን እናሓሰብኩ እየ ዝዛረብ ዘለኹ። ሕጂ እውን ከጋጥም እንተ ደኣ ኮይኑ፣ እቲ ንኹሉ ዝፈልጥ ኣምላኽ ልዕሊ ምርዳእይ ዝኾነ ነገር ገይሩ ይሰርሕ። ንዕኡ ሓደ ኩሉ ሳዕ ከመስግኖ፣ ካልኣይ ድማ ስለ ኩሉ ነገር ድማ ብእግዚኣብሔር ክሕጎስ። ኣብቲ ከቢድ ነገር እውን ኩሉ ሳዕ ማለት፣ ኩሉ ሳዕ ተሓጎሱ ማለት ኣብቲ ከቢድ እውን ተሓጎሱ። ኩሉ ሳዕ ኣመስግኑ ማለት ኣብቲ ከቢድ እውን ክነመስግኖ። እዚኣ እያ እታ ውሳኔ ዘላ። ሎም መዓልቲ ትህልው ዶ ትኾኑ ነዛ መዝሙር እዚኣ እናዘመርናያ ከለና ኪዳን ትኣትዉ? ኪዳን ስለቲ ዝመጽእ ዘሎ እዩ። ከምቲ ዝበልክዎ፣ ብሓቂ እግዚኣብሔር ድሕር ዘይጋገ ኮይኑ፣ ነዚ ኩሉ ዩኒቨርስ ዝፈጠረ ኣምላኽ ከም ዘይጋገ እንድሕር ተረዲኡካ፣ እንድሕር ተረዲኡኪ፣ ሎም መዓልቲ ናይ ውሳኔ መዓልቲ ዶ ትገብር እሞ ክትርስዓ ዘይትኽእል ኪዳን ንበይንኻ ምስ ኣምላኽካ ትኣቱ ዶ? ትኣትዉ ዶ? ነዛ መዝሙር እዚኣ እናሰማዕኩማ ከለኹም በጃኹም ኪዳን እተው። ኪዳን እተው ምስ ኣምላኽ። በቲ ዝሓልፎ ነገር እንተሓለፍኩ እኳ ኣነ ንዓኻ ግን እኣምነካ እየ። ንስኻ ኣይትጋገን ኢኻ። ብሓቂ እግዚኣብሔር ኣይጋገን እዩ፣ ተጋግዩ ኣይፈልጥን እዩ። ዘይርድኣና ነገር ኣሎ ዶ? እወ፣ ብዙሕ ነገር። ኧረ ኣእምሮና ንእሽተይ እያ። ንሱ ግን ዓቢ ኣምላኽ እዩ። ኩሉ ሳዕ ከነመስግኖ ብዝኾነ ነገር ኩሉ። ታንክስጊቪንግ መዓልቲ ጥራይ ኣይኮነን ዝምስገን እግዚኣብሔር። ኩሉ ሳዕ ክምስገን ይግብኦ እዩ። ከይባተኽና ክንጽሊ ይግብኣና እዩ። ኩሉ ሳዕ ክንሕጎስ ድማ ይግብኣና እዩ። ንኽእል ድማ ኢና። ምስዚ ምድሪ ዝተሓሓዝ ጥራይ ይኹን ልብና። ልብና ምስቲ ናይ እግዚኣብሔር ሓሳብ ተተተሓሒዙ፣ ብኹሉ ከነመስግን፣ ብኹሉ ክንሕጎስ፣ ኩሉ ሳዕ ከነመስግን፣ ኩሉ ሳዕ ክንሕጎስ፣ ከይባተኽና ኸኣ ክንጽሊ ይከኣል እዩ። ኣሕዋተይ፣ ነዛ መዝሙር እዚኣ ዕድመኩም ኣለኹ። እቲ ቃላት ኣብኡ እናንበብና፣ በቃ ብኹሉ ተባረኹ። ንእግዚኣብሔር ኣምላኽ ሎም መዓልቲ ኪዳን እተው። ብሓቂ እዩ ዝእተው። ብኣጋጣሚ ኣይኮነን ዝሓልፎ ኩነታት፣ እግዚኣብሔር ዝመደቦ እዩ ካብ ሰማይ ሰማያት። ሰብ ኮነ ሰይጣን ዘይፈልጦ፣ ማንም ዘይክእል ክልውጦ፣ እቲ ኣምላኸይ ዝመደቦ፣ እቲ ኣምላኸይ ዝሓንጸጾ። ከም ሓደ ኣላማይ በብዓይነቱ ሕብሪ መሶብ ወርቂ ክትሰርሕ ትሰፊ ሰበይቲ፣ ጥምጥም ኣቢሎም ዝፍቶ ክቡርን ነገር ዝሰርሑ፣ ከምኡ ኣምላኸይ ይኹልዓኒ ብዝሓልፈ ኩሉ። ጥምጥም ኣቢሎም ዝፍቶን ክቡርን ነገር ዝሰርሑ፣ ከምኡ ኣምላኸይ ይኹልዓኒ ብዝሓልፈ ኩሉ። ብኣጋጣሚ ኣይኮነን ዝሓልፎ ኩነታት፣ እግዚኣብሔር ዝመደቦ እዩ ካብ ሰማይ ሰማያት። ሰብ ኮነ ሰይጣን ዘይፈልጦ፣ ማንም ዘይክእል ክልውጦ፣ እቲ ኣምላኸይ ዝመደቦ፣ እቲ ኣምላኸይ ዝሓንጸጾ። ስሙ እግዚኣብሔር እዩ፣ ጅግና ተዋጋኢ፣ ሰይፉ ስለይ ዝመልሕ፣ በዓል ዓቢ ሓይሊ። ምኽንያት ኣለዎ ንዘሕልፈኒ ኩሉ እቲ ናብራ፣ እንተድለየ ድማ ለጊኦን መላእኽቲ ይእዝዘለይ። ምኽንያት ኣለዎ ንዘሕልፈኒ ኩሉ እቲ ናብራይ፣ እንተድለየ ድማ ለጊኦን መላእኽቲ ይእዝዘለይ። ኣጋጣሚ ኣይኮነን ሰማየ ሰማያት፣ ሰብ ኮነ ሰይጣን ዘይፈልጦ፣ ማንም ዘይክእል ክልውጦ፣ እቲ ኣምላኸይ ዝመደቦ፣ እቲ ኣምላኸይ ዝሓንጸጾ። ብጽንኩር ኩነታት ኣብ ጸላም ተለኹ፣ ብብርቱዕ ማዕበል እንተ ተጸፋዕኩ፣ ርግጸኛ እየ ከም ዘውጽኣኒ ናብ ድሙቕ ብርሃን። ስለዚ ኩሉ እዋን ክዝምረሉ ክኣቱ ኪዳን። ርግጸኛ እየ ከም ዘውጽኣኒ ናብ ድሙቕ ብርሃን። ስለዚ ኩሉ እዋን ክዝምረሉ ክኣቱ ኪዳን። ብኣጋጣሚ ኣይኮነን ዝሓልፎ ኩነታት፣ እግዚኣብሔር ዝመደቦ እዩ ካብ ሰማየ ሰማያት። ሰብ ኮነ ሰይጣን ዘይፈልጦ፣ ማንም ዘይክእል ክልውጦ፣ እቲ ኣምላኸይ ዝመደቦ፣ እቲ ኣምላኸይ ዝሓንጸጾ። ኪዳን ኣቱ ክዝምረሉ ብሓጋይ ክረምቲ፣ ኪዳን ኣቱ ክዝምረሉ ብቐትሪ ብለይቲ፣ ኪዳን ኣቱ ክዝምረሉ ብራህዋ ብምስኻን፣ ኪዳን ኣቱ ክዝምረሉ ኣብ ኩሉ እዋን፣ ኪዳን ኣቱ ክዝምረሉ ብሓጋይ ክረምቲ፣ ኪዳን ኣቱ ክዝምረሉ ብቐትሪ ብለይቲ፣ ኪዳን ኣቱ ክዝምረሉ ብራህዋ ብምስኻን፣ ኪዳን ኣቱ ክዝምረሉ ኣብ ኩሉ እዋን። ኪዳን ኣቱ ክዝምረልካ ብሓጋይ ክረምቲ፣ ኪዳን ኣቱ ክዝምረልካ ብቐትሪ ብለይቲ። በቃ ኣብ ኩሉ ኩነታት ድመጸ እንተመጸ፣ ኣነ ግን ኪዳን ኣቱ ኢለ እየ ዘሚረያ። ኪዳን ኣቱ ክዝምረልካ፣ ኪዳን ኣቱ ከመስግነካ፣ ኪዳን ኣቱ ክሕጎስ። ብሓቂ ብዘጋጠመ የጋጥም። እግዚኣብሔር ይመስገን። ተስፋ ገብር ፍቑራትን ክቡራትን ኣሕዋተይ፣ ሎሚ ኪዳን ኣቲኹም ክትኮኑ ምስዚ ጎይታ እዚ። ንሱ እቲ ዘይጋገ ኣምላኽ፣ ምስኡ ናይ ሓቂ ምንባርና ትርጉም ክህልዎ ምእንቲ፣ ምስዚ ንኣሽቱ ነገራት ንሓልፎ ዘይኮነስ፣ ምስ እግዚኣብሔር ጥቡቕ ዝበለ ኩነታት ሒዝና ኪዳን እናኣተና ክኾነልና ክንደይ ጥዑም እዩ። ኪዳን ኣቱ ኣለኹ ዝበልኩም ሰባት ናይ ሓቂ ኣብ ኪዳንኩም ጽንዑ። ጽንዑ። ሕጂ እውን ዘይኣተኹም እንተ ደኣ ነይርኩም ክትዝመር ከላ፣ ሕጂ እውን ክትኣትዉ እልምነኩም ኣለኹ። ኣነ ኢልኩም ባዕልኹም፣ ንባዕልኹም እዩ እዚ ጉዳይ። ኪዳን ከምዚ መርዓ ኪዳን ትኣትዎ፣ በቃ ኣነ ብኹሉ ከመስግነካ፣ ኩሉ ሳዕ ድማ ክሕጎስ ብኣኻ ኪዳን ኣቱ። ነገራት ተጸልመቱ፣ ሕማቕ እንተኸደ ኪዳን ኣቱ። እግዚኣብሔር ኣምላኽ ይባርኽኩም፣ ዕጽፍን ድርብን ገይሩ ይባርኽኩም። ኣብቲ ዝኣተኹምዎ ኪዳን ዘጽንዓኩም ኣምላኽ ጸግኡ ይሃብኩም። ናይ ሓቂ ብሓይልና ኣይኮነን፣ ንሱ ግን በቲ ዝህበና ጸጋ ኢና ንኽእሎ። ከምቲ ዕንባቆም ዝበሎ፣ ንሱ ብኡ ሓይሊ ኢና ኣብ በረኽቲ ንመላለስ። በቲ ንሱ ዝህበና ሓይሊ ኢና ከነመስግን እንኽእል፣ ክንሕጎስ ንኽእል። ሕጉሳት ይግበርኩም። ብኹሉ ነገር እግዚኣብሔር ኣምላኽ ይባርኽኩም። ኣብ ዝቕጽል መደብና ክሳዕ ንራኸብ፣ ፍቑራት ኣሕዋት፣ ደሓን ቀንዩ ኢለ ኣብዚ እሰናበት።